ከመይ ጸኒሕኩም ክቡራትን ክቡራን ስድራ ቤት ናይዛ ዩቲዩብ ቻናል? ናይ ሰዓት እዚ ሓጸርቲ ሰበር ዜናታት ሒዘ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ክቡራት ተኸታተልትና፣ ብዙሓት ሰበር ዜናታት ኣብ ዩቲዩብ ክዝርግሑ ከለዉ ቀዲሙ ናባኻትኩም መፍለጢ መልእኽቲ ወይ ኖቲፊኬሽን ምእንቲ ክበጽሐኩም ነዛ ዩቲዩብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብ ሰበር ዜና ክንሰግር ከለና ብቐዳምነት ናብ እዝንኹም ዝበጽሕ ኣብ ኣሜሪካ ኣብ መስመራት መከፋፈሊ ነዳዲ መጥቃዕቲ ከም ዝተፈጸመ ተሰሚዑ። እዚ ድማ ናይ ሳይበር መጥቃዕቲ እዩ። ምስዚ ብዝተኣሳሰረ ኣብ ሃገር ኣሜሪካ ኣብ ዝተፈላለዩ ግዝኣታት ዝርከቡ ብዙሓት ናይ ነዳዲ መከፋፈሊ ማእኸላት ወይ ማድያታት ነዳዲ ከቢድ ጸገም ከም ዘጋጠሞም ተገሊጹ። ኣብ ድሕሪ እዚ መጥቃዕቲ ኢራን ከም ዘላ ሲኤንኤን ገሊጹ። ነዚ ጉዳይ ኣመልኪትና ብሰፊሕ እናቕርበልኩም ሰበር ዜና ኣለና። ብኻሊእ ወገን ኢትዮጵያ ዝተሳተፈትሉ ኢራን እውን እትርከበሉ ኣኼባ ኣባል ሃገራት ብሪክስ ኣብ ጉዳይ ኢራን ሓበራዊ መርገጺ ከይሓዛ ከም ዝተበተነ ተሰሚዑ። ኢትዮጵያ እውን ተዓዲማትሉ ኣብ ዝነበረት ኣኼባ ስለምንታይ ኣብ ኲናት ኢራን ሓበራዊ መርገጺ ከይትበጽሕ ከም ዝተረፈ ብዝርዝር እነቕርበልኩም ሰበር ዜና ኣለና። ናይ ኢራን ሚኒስትሪ ጉዳያት ወጻኢ ዓባስ ኣራግቺ ኣብ ጉዳይ ኒውክለራዊ ምስ ኣሜሪካ ንምዝራብ ምንም ዓይነት ድሌት የብልናን ክብሉ እንደገና መርገጺ ኢራን ኣረጋጊጾም። እዚ ኣመልኪትና ብሰፊሕ እነቕርበልኩም ሰበር ዜና ኣለና። ብኻሊእ ወገን ቀዳማይ ሚኒስትር ዶክተር ኣብይ ኣሕመድ ድማ እቲ ኣብ ኢትዮጵያ ዝካየድ ዘሎ ምምሕያሽ ሕገ መንግስቲ ናይ መራሒ ሃገር ግዜ ስልጣንን ንምውሳን ምዃኑ ገሊጾም። እቲ ዘሎ ሕገ መንግስቲ ኢትዮጵያ ንናይ መራሕቲ ሃገር ግዜ ስልጣንን ገደብን ስለ ዘይጥቀም ሕገ መንግስቲ ተመሓይሹ እዚ ጉዳይ ክኣቱ ከም ዘለዎ ብትሪ ተሓሳሲቦም። ነዚ ጉዳይ ኣመልኪትና ብሰፊሑ ዝርዝር ዜና ካብ ኣፍ ቀዳማይ ሚኒስትር ዝተዋህበ መግለጺ ሓዊስና ክነቕርበልኩም ኢና። ክሳብ መወዳእታ ምሳይ ጽንሑ። እዚኣቶምን ካልኦት ብዙሓት ዝርዝር ዜናታትን ክቐርበልኩም እየ። ብሓባር ዝርዝሮም ንከታተል። ብቐዳምነት ኣብ ኣሜሪካ ኣብ ትካላት ነዳዲ ከቢድ ናይ ሳይበር መጥቃዕቲ ከም ዝተፈጸመ ተሰሚዑ። ንመጥቃዕቲ ድማ ኢራን ዋና ተጠርጣሪት ኮይና ኣላ። ላዕለዎት ሰብ ስልጣናት ጸጥታ ኣሜሪካን ምንጭታት ስለያን ኣብ ዝተፈላለዩ ግዝኣታት ኣሜሪካ ኣብ ዝርከቡ ብዙሓት ማድያታት ነዳድን መኽዘናትን ሓበሬታ ዝተፈጸመ ከቢድ ተኸታታሊ መጥቃዕቲ ምስ መንግስቲ ኢራን ምትእስሳር ዘለዎምን ኣዕነውቲ ባንዳታትን ሳይበር ዋና ተጠርጠርቲ ምዃኖምን ንሲኤንኤን ገሊጾም። ንድሕነት ሓበሬታ ቀረባ ዝኾነ ምንጭታት ሓበሬታ ንሲኤንኤን ከም ዘረድእዎ፣ እዞም ባንዳታት ዒላማ ዝገብርዎ ምስ ኢንተርኔት ዝተኣሳሰሩን ዝኾነ ዓይነት ናይ ይሕለፍ ቃል ወይ ፓስዋርድ ዕቑባ ዘይተገበረሎምን ኣውቶማቲክ ታንክ ጌጅ ዝተሰየሙ ናይ ነዳዲ መዕቀኒ ስርዓታትን ምዃኖም ተገሊጹ። ሰብ ስልጣናት ጸጥታ ከም ዝገለጽዎ ድማ፣ እቶም ናይ ሳይበር መጥቃዕቲ ፈጸምቲ ናብዞም ስርዓታት ብምእታው ኣብቶም ታንከራትን መኽዘናትን ነዳዲ ዝረአ ናይ ነዳዲ መጠን ንባብን ከም ዘጋገይዎ ከም ዝቐየርዎን ገሊጾም። ይኹን እምበር ኣብ ውሽጢ እቶም ታንከራትን ዝነበረ ትኽክለኛ መጠን ነዳዲ ብኣካል ክቕንሱ ወይ ክውስኹ ኣይከኣሉን። ክሳብ እዚ ጸብጻብ ዝተጠናኸረሉ ሰዓት እዞም ናይ ሳይበር መጥቃዕቲ ከቢድ ጉድኣት ከም ዘውረዱ ይንገር እኳ እንተሃለወ፣ ናይ ብሕቲ ክኢላታት ጸጥታ ሳይበርን ሰብ ስልጣናት ኣሜሪካ ግና ብኸቢድ ስግኣት ነቲ ኩነታት ብህጹጽ ክፍታሕ ጻዕሪ ይገብሩ ኣለዉ። እቶም መጥቃዕቲ ፈጸምቲ ኣብዞም ስርዓታት ሙሉእ ብሙሉእ ቁጽጽር እንተዝሕዙ፣ ብግብሪ ሓደ ማድያ ነዳዲ ናይ ነዳዲ ምፍሳስን እንተዘጓንፎ እኳ፣ እቲ ስርዓት ነቲ ሓደጋ ክፈልጥ ገይርዎ ሙሉእ ብሙሉእ ከም ዝዓጽዎን ተፈሊጡ። ኣብ ምርመራ ዝተሳተፉ ምንጭታት፣ ኢራን ከም ዋና ተጠርጣሪት ክትሕሰብ ካብ ዝገበሩ ምኽንያታት ሓደ፣ እታ ሃገር ካብዚ ቅድሚ ሕጂ ብተመሳሳሊ ኣብ ስርዓታት መኽዘን ነዳዲ ናይ ሓበሬታ ምዝራግ መጥቃዕቲ ናይ ምፍጻም ነዊሕ ታሪኽ ስለ ዘለዋ እዩ። ይኹን እምበር፣ እዞም ምንጭታት ሓበሬታ እቲ መጥቃዕቲ ካብ ዝፍጽሙ ንደሓር ምንም ዓይነት ዲጂታል መርትዖ ስለ ዘይደገፈ፣ መንግስቲ ኣሜሪካ ነዚ መጥቃዕቲ መን ከም ዝፈጸሞ ክሳብ ሕጂ ክፍለጥ ከም ዘይከኣለ ተገሊጹ። ሲኤንኤን ብዛዕባ እዚ ሳይበር መጥቃዕቲ ካብ ናይ ኣሜሪካ ኤጀንሲ ጸጥታ ሳይበርን መሰረተ ልምዓትን መልስን መብርህን ሓቲቱ። ናይ ኣሜሪካ ፌደራላዊ ቢሮ ምርመራ ኤፍቢኣይ ግና ኣብቲ ጉዳይ ዝኾነ ርእይቶ ካብ ምሃብ ተቖጢቡ። እዚ ናይ ሳይበር መጥቃዕቲ ብኢራን ምፍጻሙ እንተተረጋገጸ፣ ኣሜሪካን እስራኤልን ምስ ኢራን ኣብ ዘካይድኦ ዘለዋ ኲናት ድሮናትን ኢራን ሚሳይላትን ክበጽሕ ኣብ ዘይኽእለሉ ቦታታት፣ ኣብ ቀንዲ ምድሪ ኣሜሪካ ኣብ ዝርከቡ ኣዝዮም ወሰንቲ መሰረተ ልምዓታት ኢራን ዘውረደቶ ናይ ቀረባ ግዜ ስግኣት መጥቃዕቲ ኮይኑ ክምዝገብ እዩ። ካብዚ ብተወሳኺ፣ እዚ ፍጻመ ንምምሕዳር ፕሬዚዳንት ዶናልድ ትራምፕ ኣዝዩ ስምዒታውን ኣሻቓልን ዝኾነ ከቢድ ፖለቲካዊ ጸቕጢ ከም ዝፈጠረሎም እቲ ጸብጻብ ይሕብር። ምኽንያቱ፣ እቲ ዘስዐቦ ናይ ዋጋ ነዳዲ ንህረትን እንደገና ናይ ህዝቢ መለዓዓሊ ከይኸውን ኣብ ሓደ ግዜ ብዙሓት ማድያታት ነዳዲ ኣብ ኣሜሪካ ስርሖም ከቋርጹ ስለ ዝገበረ እዩ። ኣብ ቀረባ ግዜ ሲኤንኤን ኣብ ዘካየዶ ናይ ህዝቢ ርእይቶ መጽናዕቲ፣ ካብቶም ዝተሳተፉ ኣሜሪካውያን 78 ሚእታዊ ዝኾኑ ምስ ኢራንን ዝካየድ ኲናትን ኣብ ብሕታዊ ፋይናንሳዊ ዓቕሞም ኣዝዩ ኣሉታዊ ጽልዋ ከም ዘሕደረሎም ብምግላጽ ተቓዊሞም። እዚ ናይ ሳይበር ወፍሪ ፌደራላዊ መንግስቲ ንዓመታት ተደጋጋሚ መጠንቀቕታታት ይህብ እኳ እንተነበረ፣ ክሳብ ሕጂ ግና ናይ ቴክኖሎጂ ስርዓታቶምን ጸጥታ ምርግጋጽን ንዝተሰኣኖም ብዙሓት ኣካየድቲ ወሰንቲ መሰረተ ልምዓታት ኣሜሪካ ከም ዓብዪ ናይ ምንቕቓሕ ደወል ምዃኑ ተገሊጹ። ናይ ኢራን ሳይበር ተዋጋእቲ ጉጅለታት ነዊሕ እዋን ብቐሊሉ ክጥቅዑ ዝኽእልሉ ምስ ኢንተርኔት ዝተኣሳሰሩ ናይ ኣሜሪካ ናይ ዘይትን ነዳድን ማይን ስርዓታት ዒላማ ክገብሩ ጸኒሖም እዮም። ጥቅምቲ 7 ሓማስ ኣብ ልዕሊ እስራኤል ኣብ ዘውረደቶ መጥቃዕቲ ንደሓር ምስ ኣብዮታዊ ዘብ ኢራን ምትእስሳር ኣለዎም ንዝተባሃሉ ባንዳታት ኣብ ትካላት ማይ ኣሜሪካ ናይ ሳይበር መጥቃዕቲ ብምፍጻም ንናይ ማይ ጸቕጢ ዝቆጻጸሩ መሳርሕታት ስክሪንን ጸረ እስራኤልን ዝኾኑ መልእኽትታት ከም ዘመሓላለፉ ይዝከር። መርመርቲ ጸጥታ ሳይበርን ብዛዕባ ምስ ኢንተርኔት ዝተኣሳሰሩ እዞም ናይ ነዳዲ መቆጻጸሪ ስርዓታትን ተቓላዕነት ልዕሊ 10 ዓመታት ክጥንቀቑ ጸኒሖም እዮም። ብፈረንጂ 2015 ትረንድ ማይክሮ ዝተባህለ ትካል ጸጥታ ኣየኖት ናይ ሳይበር መጥቃዕቲ ፈጸምቲ ዕላማ ይገብርዎም ከም ዘለዉ ንምፍላጥ ናይ ሓሶት ናይ ነዳዲ መቆጻጸርታት ስርዓት ኣብ ኢንተርኔት ለይቑ ነይሮም። ብኡ ንብኡ ሓደ ደጋፊ ኢራን ዝኾነ ናይ ሳይበር ጉጅለ መጺኡ ከም ዝበለ ተገሊጹ። ብተመሳሳሊ ብፈረንጂ 2021 ስካይ ኒውስ ዘቃልዖ ሓደ ጸብጻብ ካብ ኣብዮታዊ ዘብ ኢራንን ዝርከቡ ውሽጣዊ ሰነዳትን ወሃቢ ብምግባር እቲ ጉጅለ ኣብ መዳያት ነዳዲ ኣዕናዊ ናይ ሳይበር መጥቃዕቲ ንምፍጻም ነዞም ናይ ነዳዲ መጠን መቆጻጸሪ መሳርሕታት ከም ቀንዲ መሳርሒ ገይሩ ከም ዝለለዮም ተመልኪቱ። ናብ ጉዳይ ኑክሌር ክንምለስ፣ ካብ ዓውዲ ሳይበር ወፂና ኣብ ዲፕሎማስያውን መድረኽን ዘሎ ምትፍናን ኣዝዩ ተኻሪሩ ኣሎ። ኣብ ርእሲ ከተማ ህንዲ ዲልሂ ኣብ ዝተኻየደ ናይ ብሪክስ ኣኼባ ሚኒስትር ጉዳያት ወፃኢ እቶም ዝተሳተፉ ናይ ኢራን ሚኒስትር ጉዳያት ወፃኢ ዓባስ ኣራግቺን ንጋዜጠኛታት ኣብ ዝሃብዎ ሰፊሕ መግለፂ፣ ኢራን ዩናይትድ ስቴትስን ኣብቲ ኣዝዩ ዝተሓላለኸ ጉዳይ ምብልጻግን ዩራኒየም ሙሉእ ሙሉእ ኣብ መዕጸዊ ከም ዘእተወቶን እዚ ጉዳይ ንግዚኡ ጥራይ ዘይኮነስ ክሳብ ቀዳማይ ካብ ኣጀንዳ ድርድር ወፃኢ ምዃኑ ብግልጺ ገሊጾም። ሚኒስተር ኣራግቺ ኢራን ዘበልጸገቶም ዩራኒየም ናብ ሩስያ ብዛዕባ ምትሕልላፍ ንዝቐረበሎም ሕቶ ክምልሱ ከለዉ፣ ንሩስያ ምስጋናና ነቕርብ፣ ጥቡቕ መሻርክትና እያ፣ ይኹን እምበር ጉዳይ ምብልጻግ ዩራኒየም ንዓና ዝተሓላለኸን ጽኑዕን ጉዳይ እዩ። ምስ ኣሜሪካውያን ኣብ እንገብሮ ድርድር ጉዳይ ዘለናዮ ኣዝዩ ኣጸጋሚ ምዃኑ ተገንዚብና ከም ሙሉእ ብሙሉእ ኣብ ናይ ዘተ ምዕጻውን በጺሕና ኣለና። ስለዚ ነዚ ኣጀንዳ ናብ ዝቕጽሉ ምዕራፋት ድርድር ንምስጋር ንምትሕልላፍን ተገዲድና ኣለና ኢሎም። ይኹን እምበር ኢራን ዋሽንግተን ኣብ መጻኢ ኣብ ዝገብርዎ ዘተ እቲ ዝዓበየ ዩራኒየም ናብ ካሊእ ሃገር ብዛዕባ ዝሰጋግርሉ ኩነታት ክዘራረቡ ከም ዝኽእሉን ግና ኣብ ምግላጽ ተቖጢኦም። ኣብ ዘረብኦም ንኣሜሪካ ብትሪ ዝኾኑኑ ዓባስ ኣራግቺ ዩናይትድ ስቴትስን ንኢራን ሕድሕድ ዝጻረር መልእኽቲ እትልእኽ ምኽንያታዊ ዝጎደሎ ፖለቲካዊ ዘረባ እትጥቀመሉ ሃገር እያ። ኣሜሪካ ብፍጹም ክንኣምና ዘይንኽእል ሃገር እያ ኢሎም። እዚ ኣካይዳ ኣሜሪካ ኣብ ዲፕሎማስያዊ መስርሓትን ኣዝዩ ዓብዪ ዕንቅፋትን ፈጢሩልና ኣሎ። ሎሚ እዋን ምትእምማን ኣዝዩ ወሳንን ዓብይን ጉዳይ እዩ ዝበሉ ዓባስ ኣራግቺ፣ ንሕና ንኣሜሪካውያን ብፍጹም ክንኣምኖም ኣይንኽእልን። ስለዚ ዝኾነ ስምምዕ ቅድሚ ምብጻሕና ነፍሲ ወከፍ ጉዳይ ብኣዝዩ ጥንቃቐ ዝተመልኦን ግልጽነት ብዝኾነ መንገድን ክንገልጽን ክንሰንድን ይግባእ ክብሉ መርገጺኦም ገሊጾም። ንዲፕሎማስያዊ ጻዕርታት ንምንኳልን ዝንቀሳቐሱ ኣፍረስቲ ኣካላትን ከም ዘለዉ ዝጠቐሱ እቶም ሚኒስተሪ፣ ንዩናይትድ ስቴትስ ናብ ኣዕናዊ ኲናትን ከእትውዋ ዝደልዩ መራሕቲ ኣሜሪካ ኣለዉ። ኣሜሪካ እንደገና ታሪኻዊ ጌጋ ከም ዘይትሰርሕን ኣብ መወዳእታ እቲ ዲፕሎማስያዊ መንገዲ ስዒራ ከም ዝኸውንን ተስፋ ንገብር ኢሎም። ኣብ ቁሩብ መዓልታት ቅድሚ ሕጂ ፕሬዚዳንት ኣሜሪካ ዶናልድ ትራምፕ ቴህራን ንኣሜሪካ ዘቕረበቶ ወግዓዊ መልሲ ሙሉእ ብሙሉእ ተቐባልነት የብሉን ክብሉ መንጻጎምን ውድቂ ምግባሮምን ይዝከር። ይኹን እምበር እዚ ድሕሪ ምባሉ ኣሜሪካውያን ነቲ ድርድር ንምቕጻል ነቲ ዝምድና ንምጥንኻርን ድሌት ከም ዘለዎም ዘርእዩ ሓደሽቲ መልእኽትታትን ከም ዝበጽሑ ብምግላጽ ናይ ትራምፕ ምምሕዳር ከም ዘርኣየ ዓባስ ኣራግቺ ኣብቲ መግለጺኦም ተዛሪቦም። እዚ ከምዚ ኢሉ ከሎ ኢትዮጵያ ኣብ ዝተሳተፈትሉ ናይ ኣባል ሃገራት ብሪክስ ኣኼባ ብዛዕባ ኲናት ማእኸላይ ምብራቕን ኣብ መንጎ እቶም ኣባላት ዘሎ ዝተፈላለዩ ኣመለኻኽታ ዝተረቓቐ ምዃኑ ናይ ሓባር መግለጺ ከይወፀ ተበቲኑ። ኣብ ዝሓለፈ ሓሙስ ጀሚሩ ክካየድ ዝጸንሐ ኢትዮጵያውያን ብሚኒስተር ጉዳያት ወጻኢ ዶክተር ጌዲዮን ጢሞቴዎስ ዝተወከለትሉን ኣኼባ ትማሊ ተዛዚዮም። መንግስቲ ህንዲ እቲ ኣኼባ ኣመልኪቱ ምሸት ኣብ ዘውፅኦ ሓበሬታ ከም ዝገለጾ፣ እቶም ኣባላት ጉጅለ ንኢትዮጵያ ነቲ ኣብ 2018 ዓመተ ምህረት ዝካየድ ኣህጉራዊ ጉባኤ ለውጢ ክሊማ ኣዳላዊት ምዃና ደጊፎም። ኢትዮጵያ ነቲ ጉባኤ ዘዳለወቶ ናይ ተግባር መደብን ቀዳምነትን እትህቦ ጉዳያትን ንኣህጉራዊ ስራሕ እቲ ዕቑባን ለውጢ ክሊማን ዝያዳ ከም ዘሕይሎን ከምኡ እውን ናይ ዓበይቲ ሃገራትን ተሳትፎ መራሕትን ከም ዘዕብዩ ገሊጾም። ኣብ መንጎ ኣባላት ሃገራትን ዝተፈጠረ ፍልልይ ንጽልውኡ ከስፍሕ ዝደሊ ብሪክስ ሓድነቱ ሓልዩ ንምቕጻልን ዝተጓነፈ ብድሆ ከም ዘርእዮ ኣሶሺየትድ ፕረስ ገሊጹ። ህንዲ ኣብ ዘውፅኦቶ መግለጺ ከም ዝበለቶ እንተኾይኑ፣ ኣባላት ሃገራት ኣብ ዝተፈላለዩ ጉዳያት ናይ ነፍሲ ወከፍን ሃገራዊ መርገጽን ሰፊሕን ሓበራውን ኣመለኻኽታታትን ገሊጸን። ካብኣቶም ዝተዘራረብሉ ቀንዲ ጉዳያት ኣጀንዳታት ሉዓላውነት ጸጥታን ባሕራዊ መጓዓዝያታት ከምኡ እውን ኣብ ማእኸላይ ምብራቕ ንሲቪላዊ መሰረተ ልምዓታትን ህይወት ንጹሃን ምክልኻልን ከም ዝርከብዎም እቲ ዜና ወኪል ጸብጺቡ ይሕብር። እቲ ፍልልይ ዝተመዝገበሉ ነጥቢ እቶም ሚኒስትር ጉዳያት ኣብ ቀይሕ ባሕሪ ኣብ ምጻብ ባብኤል መንደብን ብዝኾነ ስም ሃገር ዝንቀሳቐሱ መራኸብን ብመሰረት ኣህጉራዊ ሕጊ ናይ መርኸብ ጉዕዞ መሰላቶም ናጽነቶም ክኽበር ኣጽንዖት ከም ዝሃቡ እዩ ተነጊሩ። ኣባላት ብሪክስ ዝኾኑ ኢራን፣ ሕቡራት ኢሚራት ዓረብን ኣብ መኽፈቲ እቲ ኣኼባ ናይ ቀዳማይ መዓልቲ ኣብ ውሽጢ ወዝቢ ከም ዝኣተወት ተገሊጹ ነይሩ። ቅድሚ እቲ ኣኼባ ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብ እዋን እቲ ኲናት ኢራን ናብ ኢሚሬት ከም ዝተጓዓዙ ተገሊጹ ነይሩ። ኢሚሬት ነዚ ክትኽሕዶ እኳ እንተፈተነት፣ ኢራን ግና ቀዲማ ብዘለለ ሓበሬታ ከም ዘረጋገጸቶ ገሊጻ። ኣብቲ ኣኼባ ሚኒስተር ጉዳያት ወጻኢ ኢራን ዓባስ ኣራግቺ ንወኪል ሕቡራት ኢሚራት ዓረብ ሃገሩ ኣብቲ ኣብ ልዕሊ ኢራን ዝተፈጸመ መጥቃዕቲ ቀጥታዊ ተሳትፎ ከም ዝነበራ ወቒሱ። መጥቃዕቲ ክጅመር ከሎ ናይ ምክልኻል መግለጺ እኳ ኣየውጻእኹምን፣ ብጽሞናን ሓጎስን ኢኹም ርኢኹምዎ ኢሉ። እቶም ሚኒስተር ነዚ ዝተዛረቡ ንወኪል ኢሚራት ኣብ ዝሃብዎ መልሲ ምዃኑ መራኸቢ ብዙሃን ጸብጻቦም ይሕብር። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።